ዚቴክ። ኣብዚ ምውናን ዌብሳይት ግድነት እናኾነ ዝመጸሉ ዘሎ ምዕቡል ዘመን፣ ዚቴክ ዌብሳይት ይኹን ኣፕሊኬሽን ብፕሮፌሽናል መልክዕ ብምህናጽ፣ ናይ ኮምፒውተር ኣገልግሎት ከም ግራፊክ ዲዛይን፣ ኣኒሜሽን፣ ካርቱን፣ ምጽሓፍ ዝደለኹሞ ትሕዝቶታት፣ ምጽዓን ማይክሮሶፍት፣ ኣንቲቫይረስን ካልኦት ኣገልግሎትን ብምሃብ፣ ሰብ ትካላት ኩኑ ውልቀ ሰባት ዘለኩም ራእይ ናብ ግብሪ ንምስግጋር ክሕግዘኩም ተዳልዩ ኣሎ። ዚቴክ፣ ከምዚ ትርእይዎ ዘለኹም ዲጂታላዊ መልክዕኹም ሰሪሕኹም ኣብ ምውዕዋዕ ፍርያትኩም ወይ እውን ትምህርታዊ መግለጺታት ንዝሓትት ዕዮታትኩም ክትጥቀሙሉ ትኽእሉ። ንዝያዳ ሓበሬታ በዚ ዝስዕብ ኣድራሻ ተወከሱና። ክነእንግደኩም ድሉዋት ኢና። ዚቴክ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። እዚኤን ክብረት ኣየፍትወለን። እታ ሓፍታ ወሪደ ስለ ዝሰቐልክዋ እንድያ እዚ ኩሉ ገፊዓትኒ። እዚኣ ኸኣ ደሓን ክርእያ እየ። ዊንቴ። ኢታ ጽቡቕ ወዲ። ዋው፣ መኪና ንዋና እያ ትመስል ዝበሃል ሎሚ ኣረጋጊጸ። ጽባቐስ ናባኺ ደኣ ዘጥጥ እኳ ተኾነ፣ ግን ደሓን፣ የቐንየለይ። እንታይ ከ ደኣ ሓዲ በደው ኢልካ? ማለተይሲ እንታይ እዋንካ ስራሕካ ወዲእካ? ዶስ ተሸንዲሕካ ኢኻ? ዋእ፣ ተኾንክቲ። ንዓይ ንሴም ደኣ እሞ መን ጓል እያ ክትሽንድሓኒ? እንድዒ፣ እንታይ ደኣ እሞ ክብል እየ? 4ን 5ን እኳ ኢኻ ደዊልካለይ። ኣብ 5 ደቂቕ ትውዳእ ስራሕ ደኣ ከመይ ከመይ እያ? ዘይኮነሲ፣ እስኺ ሱቕ ኢልኪ ኣብዚ ርእሰይ ቅጅል ቅጅል ምስ በልክኒ፣ ቴሌፎን ድውል ኣቢለ ቆጸራ ብምቕያር ናባኺ እየ በሪረ። ኣሰይ፣ እሞ ብልብኻስ ንእሽተይ ቦታስ ረኺበ ኣለኹ ማለት እዩ። ነዛ ሕቶኺ ብናይ ኣብራር ደርፊ ገይረ እየ ክምልሰልኪ። ኣፍ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ካልእ ንኽትኣቱ። ከም ድላይኪ ሳፍሒ ናትኪ በይንኺ፣ ዝተረፈ እንተሎ ድሉው እየ ክህበኪ። ኣሰይ፣ የቐንየለይ ፍቕረይ ረኺበ ትምኒተይ፣ ንሱ እዩ ነይሩ ካባኻ ትጽቢተይ። ፎው፣ ፎው። ገለ ዓይነት ድምጺ፣ ገለ ዓይነት ድምጺ። ዋ፣ ገለ ዓይነት ድምጺ ዶ ዋላስ ገለ ዓይነት መልሲ? ኣይተሃወኽ እባ፣ ናብኡ እኮ እየ። እሞ ንቕልጣፈ መልሰይ እኮ ኢኻ ትድነቕ ነይርካ። ንሱ ይዓብን? እንታይ ድየ ክብል ደልየ? ከምዚ ዓይነት ድምጺ ተሊክሲ፣ የዕሩኽተይ ኣለዉ ግጥምን ዜማን ዝሰርሑ። ንዕኦም ክነግሮም እሞ ሓንቲ ንጽል ደርፊ ስርሑላ ክብሎም። ውይ፣ በጃኻ ሴሚ፣ ኣነ ንጽል ደርፍን ነጸላን የብለይ፣ ኣይፈትዎን። እንታይ ደኣ እሞ ትፈትዩ? ኣነ ዶ ጋብን ከምዞም ናይ ቀደም ደርፍታትና ከዓ ምሻሉ ኣልቡም ሙሉእ እየ ዝፈቱ። እንታይ ጸገም ኣለዎ እሞ እዚ? እንሆ ፈረስ፣ እንሆ ሜዳ። ናይ ፋካ ጸገም ስኻ እባ የለን። እሞ ጃይ፣ ድምጽኻ ሰሚዐዮ ስለ ዘለኹ፣ ብሓንሳብ ኮይንና ኣልቡም ምልእቲ ነውጽእ። ጃይ፣ መን ከይፈርሕ? መዓረይ፣ ሽኮረይ፣ ከምቲ ዘፍቅረካ ተፍቅረኒ ዶ ንዓይ? መዓረይ፣ ሽኮረይ፣ ኣሰይ። እናረይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰኒ ጓለይ፣ ናበይ ደኣ ኣልኪ? ኣብ ኣብዚ ላ ዝሓመመት መሓዛይ ክበጽሓ። ንስኻ እምበር ናበይ? ኣንታ ኣነ ኸኣ ርኢኻ ሓደ ዓርከይ ኣሎ ብስራሕ ዝሓመመሲ፣ ከየስተማስል ከዘናግዖ ኸይድ። ኣታ ባባ ንመን ኢኻ? ነቦይ ዓንዳይ ዲኻ? እወ ንሱ ሓሻኪ ከም ቡቕሊ ናይ ኣዴኺ ስላስ ንግሆ ምስ ተሰጥሐ ምሸት ዕራብ እዩ ዝኣቱ ገዝኡ። መን እየን ኣደይ ስላስ? እተን ኮማሪት ድየን? እወ ንሳ። እሞ ንስኻ ኸ ምስኦም ክተሳጥሖም ዲኻ ትኸይድ ዘለኻ? ኖ፣ ኖ! ከምቲ ኣዴኺ ስላስ ትገብሮ እምበር ኣብቲ ስጡሕ ቡቕላ ካራ መንቀርቀር ወይ ከዓ ፈሓም ትገብረሉ። ኣነ ኸኣ ርኢኺ ካብዘን ኣብዚኣ ዘለዋ ምሳይ ርእየ ከለኺ ወይ ኣብ ርእሲ ገብረሉ። በቲ መገዲሲ ብዙሓት ናብ ስርሖም ክኸዱ ስለ ዝሓልፉ ከይጉነፍ። ዋይ ባባ፣ ዘይትብሎ የብልካ። ስማዕ እንዶ፣ ስራሕ ድዮም ስኢኖም፣ ከም ቡቕሊ ዶ ከም ጌሶ ተሰጢሖም ዝውዕሉ? ዋይ ሰኒ ጓለይ፣ ስራሕ ደስኣኒ ሃካይ ኮይኑ እምበር፣ ኣብ ርእሲ እቲ ህክይቱኸ ወረ ክፈቱ ክንዲ መዓት። እንታይ ኣባ እንታይ ኢኻ ትብለኒ ዘለኻ? ዋይ ወረ ተረኺቡ ምሳሕ እኮ ኣይደሊ። ተባህለ ተገብረ ግሸን ተረኽበት ወጊሓ ትዓርቡ። ስማዕ እንዶ ሃኒ፣ ፍሉጥ ስራሕካ ሕጅስ እንታይ እዩ? ፍሉጥ ስራሐይ ደኣ ዳምዳም እያ ትበሃል። ዳምዳም ዝበሃል ስራሕ ከሎ ድዩ? ተኾንኪ ትጓል ሎቦጭ። እሞ ሳክት ኢኺ ሓሪፍ እየ ገለ መለ ትብሊ። ሕጂ ኸማን ሓሪፍን ፈረቓን ከኣ እምበር። ግን እዛ ዳምዳም ትብላ ዘለኻ ወይ ሓዳሽ ሽም ክትከውን ኣለዋ ወይ ከዓ ናይ ጀምዓኹም ኣጸዋውዓ ክትከውን ኣለዋ። ጽቡቕ ኣለኻ። ናይ ጀምዓና እንድያ ነይራ። ሕጂ ግን ብዙሓት ሰዓብቲ ስለ ዝረኸብናላ ኣብ ፊቸ ላቦረ ዳርጋ ተመዝጊባ እያ። እዋ፣ ኣነ ዘይፈልጣ እሞ ኸዓ ጀዲድ ስራሕ ከመይ ዝዓይነታ እያ እባ በጃኻ? ዳምዳም ትበሃል ሽቁል ደኣ ነዘን ካብ ባራ ዘዝመጻ ሓራሙ ዳምዳም ኢልካ ምሽ ትምስገን ተስተኣናግደን። ሕጂ ግን እዚ ሽቁል እዚ ስለ ዝሰልቸወኒ ሓንቲ ዕድመ ዝሸረበት ሃፍታም ከመይ ዝበለት ረኺበ ኩሉ ነገር ከለዮ ኣስታሕሚለ እየ ዘለኹ። እዋ፣ እሞ እቲ ወልፍኸ ብቐሊሉ ገዲፍካ? እወ፣ ጌስት ሃውስ ተኻርያትለይ፣ ፋካ ተዝንበለይ። ንሳ ኣብ ዓመት ንሓንቲ ወርሒ ኢላ እያ ትመጽእ። ነታ ወርሒ ምሽ ተጸሚመ የሕልፋ። ንሳ ምስ ተረጀዐት ግን ፋካ ስለ ዘሎ ንኣሽቱ በላሊጠይ መሳሲገ ከም ኬፈይ ይከያየፍ። እዋ፣ እንድሕር ሓራሙ ከም ድላይካ ተቐያይር ኮንካ ደኣ ካብ ምንታይ ኢኻ ኣስተሓሚልካ እባ? ካብተን ዓጃውዝ፣ ካብተን ቅርጥማት። ብዝኾነ እስኺ ኸ እንታይ ኢኺ? ማለተይ ትሰርሒ፣ ትመሃሪ፣ ወላ እንታይ? ኣነ ደኣ እዛ ዳምዳም ዝበልካያ ከምዛ ዝገለጽካያ እንድሕር ኮይና ኣነ እውን ዳምዳም እየ ዝሰርሕ ማለት እዩ። እንታይ? ናይ ባራ ዘዝመጹ ገለ ትምስጊ? ውይ፣ ኣታ ተገይረካ ወደይ፣ ንድሕሪት። ኣነ ደኣ ከምዚ ኸማኹም ንናይ ባራ ዳምዳም ዝብሉ ሽኮሪናታት እንተን ሓራሙ ምስ ተረጅዓ፣ ንሕና ኸኣ ንዕኦም ምስ ጀምዓና ኮይንና ዳምዳም ንብሎም። ኣቲ እዚኣ እባ ናይ ሓራይፍ። እዚኣ ደኣ እሞ ናይ ዳምዳም፣ ዳምዳም ማለት እኮ እያ። እሞ ሓቅኺ እንዲኺ ደኣ ጓል ሽቁን ፈረቓን ክትብልኒ፣ እ? ኣይትታወቕ እኮ ኢለካ ነይረ። ፐው። በሊ፣ ሕጂ እየ ናይ ሕልመይ ጓል ረኺበ። ከመይ ማለትካ እዩ? ኣነ ከምዛ ዝረኣኽኒ ኩላ ዘረባይ ኪያሮ እያ። ስለዚ መንነታ ከይሓብአት ብኪያሮ ተቐርበኒ ጓል እንድየ ዝምነይ ነይረ። ብኢድክን ብእግርኽን ከኣ እስኺ መጺኽኒ። ኣብ ኣኸር ስባ ናብ ማንታኻ ኢኻ ዓሊብካ። ኪያሮ ፕላስ ኪያሮ? ዜሮ ጥራይ ከይትብለኒ። ናይ ምንታይ ዜሮ? ቸንተ እምበር 100 ካብ 100። እውይ፣ እውይ፣ ኣታ ሎማዓንቲ እንታይ ዝበልዋ ብርኽቲ መዓልቲ እያ። ኣብ ውሽጢ ውሑዳት ደቓይቕሲ ክልተ ዘይራኸቡ ፍጻሜታት ርእየ። እ? ከመይ? ከመይ ማለትካ እዩ? ቅድሚ ናባኺ ምምጸይ ማራ እየ ሓሪቐን ተባሳጭየን ነይረ። ውይ፣ ብጓል ጥራይ ከይትብለኒ ከይሓመካ። ዋ፣ ተኾንክቲ። ንዓይ ንሴም እሞ ኣየነይተን ጓል እያ ክትገፍዓኒ? ደሓር ከኣ መምርሒተይ እኮ ፍልጥቲ እያ። Kill girl by a girl እያ ትብል። እሞ ሓራይ ብምንታይ ደኣ ጉሂኻ እባ ንገረኒ? ኣቲ ሓንቲ ዝሓንጸጽክዋ ፕሮጀክት ናይ ስራሕ ነይራ። ሓንቲ ፋራ ወያል መጽያ ፋሕፋሕ ኣእትያትለይ። ውያ ተበጀኻ ኣነ ምሳይ ኮይኑ ዝቑዝም ወዲ ማራ እዩ ጭንቀት ዝገብረለይ። ኣይቋዘምኩን እኮ። ዋ። መደብ በስታ ረኺበ ንዓኺ ማለተይ እኮ እዩ። እሞ ሕጂ ብኹሉ ነገር ካብ ተራዳደእና፣ እዛ ናይ ምሸት ፕሮግራምና ከመይ ንግበራ? ከመይ ኢኻ ሓሲብካ? ኣነ ደኣ ካብዚ እሞ ንውጻእ፣ ኣብ ዝመረጽክዮ ቤት መግቢ ቤላ ድራር ከድረኪ። ብድሕሪኡ፣ ወጋሕ ፈታሕ ድዩ ዝበለ ደራፋይ? ናይት ክለብና ነውጋሕ። እምብለይ፣ እምብለይ ኣይደልን እየ። ይሃነይ፣ ተሃዊኸ ድየ? ዊዐኪ ምሽ? ማራ እምበር ዝሒልካኒ ከትከት ኮንካ። ዋ፣ ንዓይ ትመስል ምጭውቲ ጓል ረኺብካስ ኣብ ሕቑፎኻ ክንዲ ተማሙቐኒ። ዋ፣ ብሃፋ ሰኽራማት ክማሙቕሲ ወጋሕ ፈታሕ ክትብለኒ? እዛ ተዛሪብካያ ዘለኻ ክትፈልጥ ንዓይ ዓባይ ጸርፊ እያ ሓራይ። ሶሪ፣ ሶሪ። ኣነ ደኣ ተሃዊኽካ ከይትብልኒ ፈሪሐ እምበር፣ ልዕሌኺ ብሕቑፎ ክንጣመር ኣነ ደሊ ኣለኹ። እሞ ገዛ ዘይንኸይድ? ኣብኣ እኮ ሚኒ ባር ኣላትኒ። ጩርማ ኣሎ፣ መግቢ ኣሎ። እንድያሞ። ዋ፣ ንዓባይ ትታወኽ ፍሬኖ ይትብታ? ኦፋይ፣ ርኢኺ? እዚ ኢና ዝበልና። እዘን ደቂ ኣንስትዮ ትበሃላ እኮ መትሓዚ ስኢናልክን። ክንቀርበክን ትርሕቃ፣ ክንርሕቀክን ትቐርባ። ጽላሎት፣ ከመይ ኢኽን ኣትስኽን? ኣታ ሃነይ ከምኡ ዘይኮነ። መፍትሕ ስረ ዝበሃል ሰሚዕካ ኣይትፈልጥን ዲኻ? እንታይ እንታይ? እዚ ቀደም ኣብ ሃገረሰብ መርዓት ንመርዓዊ ኣብ ፈለማ ርክቦም ትብሎ ዝነበረት ገለ ማለትኪ ድዩ? እቲ መበቆልና እኮ እሞ ንሱ እዩ። ደሓር ከኣ ምሽ ኪያሮ ዘረባ እየ ዝሕቢልካኒ። እሱ ደኣ እወ። ስለዚ ቅድሚ ምኻድ ገዛኻ፣ ቅድሚ ምፍታሕ ስሬኻ፣ ከተማ ኬድና ዘድልየኒ ክትገዛዝኣለይ ኢኻ። ምሽ እኹል ገንዘብ ሒዝካ ኣለኻ? በዚ ደኣ ቅሰኒ፣ ሳላ ዮርዳ ኣሜሪካ ቸክ ኣሎ ወላ ፋካ። እሞ ንበር ንተዓዘር፣ እንታይ ንጽበ ኣለና? ደሞ። ምሽ ሓደ ግዜ ዋርድያ ጀሚሮም ነይሮም? እወ፣ ባህርያቱ ዝፈልጡ ሰረቕቲ በቲ ኣፍ ደገ ርኢኺ መጺኦም ወረ ምስ ከፈቱሉ፣ ገሊኦም ከዓኒ ብካንሸሎ ዘሊሎም ነቲ መኽዘን ኣየግዕዝዎን። እውይ፣ እንታይ ትብል ኣለኻ? እቲ ዋና መኽዘን ሞ ሰቒሉ? ዋ፣ እንታይ ስክብላ? ስሪኻ ብርእስኻ ኣውጻያ ምስ በሎ፣ ንሕና ኸኣ እንታይ ክንገብር ቆሎትና ክንብል እናኸድና ከለና፣ ወዮም ሰረቕቲ ኸኣ ነቲ ዝሰረቕዎ ክማቐልዎ ክብሉሲ ኣይበኣሱን፣ ኣብኣ ከለዉ ኣይተሓዙን። እወ፣ ኣበይ ዓንደ ዕድለኛ። እግዚኣብሄር ኣውጺዎም። እንታይ እግዚኣብሄር ከውጽኦ ደኣ ንሱ ዘይተሓጎሰ? ተረኺቡ ኢሎምስ ኣይተሓጎሱን? ንሱ ደኣ ወይ ኣነ ቁርስስ ወይ ኣነ ዘይዕድለኛ። ዕዳ መጺኒ ኢለ ፈቐዶ እናኸድኩ፣ ቆሎትኒ ኢለ ትርፊ ከይረክብሲ ሰረቕቲ ተታሒዞም ኢልካ ዘረባ ኢሉ ጉህይ። እንታይ ትብል ኣለኻ? ቅሎት ንምባል ነዚ ረመጽ ዝኾነ ገጽ ሰብ ምርኣይሲ ጽቡቕ እዩ? ዋይ ሰኑ ጓለይ ከኣ ኣንቲ ስምስኪ ሎሚ ርኢኺ ኣለኺ ንእሽተይ እንድሕር ጸገም ተተረኺባ እኮ ቅሎትና ሓግዙኒ እንዳበልካ ንፈተውካ ኣዝማድካ ኣብኡ ወረ ኢደኩም ዘርግሑ እንዳበልካ ኣብ ፈቐዶ ኣብ ቤተ ክርስቲያናት ኣብ መሳጊድ ኣብዚ እንታይ ክትብል እየ ትካላት እንዳ ኣውቶቡስን ኣብኡ ክንደይ ሰብ ቅሎቱን እንዳበለት እኮ እያ ሃብቲማ ዘላ። እዚ ምስ ወረደካ ከይፈተኻ ትገብሮ ልማኖሲ ምስ ስራሕ ዝቖጽርዎ ኣለዉ ትብለኒ ኣለኻ? ኣንቲ እወ፣ ክንደይ ደኣ ዕዳ ዓጽያ ከላ ወረ ትርፊ ረኺባ ከላሲ ከም ስራሕ ትቑጽሮ ዘላ? ከምዚ ተኾይኑ ደኣ ዋላ ሓስዮም ተዓዲና ክብሉና እዮም። ኣንቲ ኢሎም እናበልኩኽስ ክብሉና እዮም ትብሊ? ሎሚ ደኣ ንእሽተይ መመኽነይታ እኮ ኢኻ ትደሊ። ወደይ ተታሒዝኒ፣ ጋር ነብሲ ተሓቲተ፣ ዕዳ በዚሕኒ እናበልካ እኮ እዩ ዝንገድ ዘሎ። እዚ እሞ ክትራን እዩ። እቶም ሓቀኛታት ይልከሙ እምበር፣ ከምዚ እንድሕር ኮይኑ እንታይ ኢልካ ትሕግዝ? ተጽቅጥ። እንዴ፣ እንታይ እሞ ክንገብር ኢና? ንገብሮ እኮ እዩ ጠፊእና። በሊ ከይደ ከይደ ናብ ዓንዳይ ከኣ ርኢ ከለኹ ቁሩብ ድንጉይ እንድሕር ተኢለዮ፣ ኣነ ድኻ ስለ ዝኾንኩ ዲኻ ኢሉ ስለ ዝመጥራዕራዕ ስለ ዝብልሲ ክኸይድ ኣብ ክኸይድ። ዋ፣ እወ። ባባ ባዕሎም ፈልጡ። ንስኻ እኮ በዓል ስራሕ ኢኻ። ምስ ዝሰርሕ እምበር ምስ ተሰጢሑ ዝውዕል ክትዓርኽ የብልካ። ኣንቲ ኮፍ ዝብል ድዩ መሲልኪ? ዋ፣ ኣነ እኮ ሲሊ ከየስተማስል ኮይ፣ ንመን ዶ ክህቦ እየ ዓርከይ ድዩ? በብቁሩብ ተንሳሕብ። ንዓኻ ኸዓ ሕማቕ ከይምህሩኻ። ምሂሩኒ ኣሎ፣ ንገዛ ኸነ ብስመይ ክቕይሮ ዝሓሰብኩ ቀጻሊ ስደዱለይ ዝብለኩም። እቲ ምስ ገንዘብ ዘለኒ ቃል ኪዳን ዘተኣሳሰረኒ እኮ ንሱ ከይከውን እኮ። ናቱ ባዕዳ እኮ እዩ። እምበር ኣነ ደኣ ኣቦኹ ደኣ እስከ ሳጓይ እኮ ወዲ ዝግሄር እዩ ነይሩ። መዓስ እዋ? ዋ፣ ንስኺ ብቑረይ ከይተወለድኪ። ኣቲ፣ እስከ ዓዳይ እኮ እዩ፣ ኣይሓይልኒ እኮ እዩ፣ ዓዳይ እኮ እዩ እዛ ኩላ ዝገብር ዘሎ። እሞ እንታይ ኮንካ ደኣ እስኻ ከማኻ ናብ ወዲ ዝግሄር ዘይቀየርካዮ? ኣቲ ናይ ነገር ሰይጣን ግዲ ኮይኑሲ ሓይልኒ። ደሓን፣ ካብ ኣምላኽ ሰይጣን ዝሕይል ተኾይኑ ሰሚዐልካ ኣለኹ። ኣብ ዓለም ደኣ እንታይ ደሊኺ? ናይ ሕማቕ ነገር ማግኔት እኮ ሓያል እኮ ይብለኪ ኣለኹ። ግን ሕጂ ርኢኺ ኣለኺ፣ ኣነ ናብ ናይ ቀደመይ ሳጓይ ወዲ ዝግሄር፣ ንዓንዳይ ከኣ ወዲ ረቢ ተዘይቀይረስ ትፈልኒ። ሕራይ፣ ሕራይ፣ ኣምላኽ ሓግዝ፣ ኣምላኽ ሓግዝ። ወይ ባባ። ሄሎ፣ ሄሎ ሓፍተይ። ሰኑ ሓፍተይ፣ ከመይ ውዒልኪ? እግዚኣብሔር ይመስገን። ደሓን ዲኺ ደኣ? ደሓን እየ። እንታይ ደኣ ሰንቢድኪ? ሰንቢደ ድየ? እዋ፣ ኣበይ ዲኺ ዘለኺ? ኣነ ደኣ ኣብ ስራሕ ኣለኹ። ግን ዝጥዕመኪ ተኾይኑስ ንስራሕ ገጽኪ ደይትመጽኒ? ኢሂ፣ ደሓን ኣይኮንክን ዲኺ? ዋ፣ ኣቲ ሰኑ ሓፍተይ፣ ደሓን እየ፣ ወላ ሓንቲ ኮንኩን እንዳበልኩኺ። እዋ፣ ኣነ ደኣ እሞ ኣብዚ ከባቢ ማእከላይስ ኣለኹ። እውይ፣ እሞ ጽቡቕ። ኣነ ንማእከላይስ ገጸይ ክቐርበኪ እየ። ንስኺ ድማ እቶም በዓል ባባ ኮፍ ድብለላ መናፈሻ ኣብኣ ገጽኪ ቅረብኒ። ዋይ፣ ባባ ደኣ እሞ ሕጂ ናብ ኣቦይ ዓንዳይ ገጹ እንዳኸደ ኣብ መንገዲ ረኺበዮ ጸኒሐ፣ ከይርእየኒ ደኣ? ዋ፣ እንታይ እሞ ጸገም ኣለዎ? እንተ ርኢኪ ኸኣ ናብ ሄለነይ ትብልዮ። ምዃን ከኣ ምስ ኣቦይ ዓንዳይ ዓጀው ክብል ኣበይ ከየቕልበልኪ ኢኺ። ደሓን በጃኺ ቀልጥፊ ጥራይ ምጽኒ። ምዃን ሓቁ ተኾይኑሲ ምስ ኣቦኻ ዓንዳይ ምብጻሕ ኣለና ኢሉ ነይሩ። በለ ሕራይ መጻኹ። ሕራይ ቻው። በቃ ሕራይ፣ ሕራይ። ኣነ ብገስ ኣለኹ ሕጂ። ቻው። ሰቢላሞ፣ ሰቢላሞ፣ ሰቢላሞ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። እውይ፣ ሃነይ ክትጽብቕ። ፈቲኽያ? ብጣዕሚ። ኣንዳ ከም ዘይሓሰብኮ ኣብዚሕካለይ። ኣጆኺ፣ እንድሕር ብልቢ ተራዳዲእና፣ ካብ ጽፍሪ እግርኺ ክሳብ ጨጉሪ ርእስኺ ክጅንጅነኪ እየ፣ ጸገም ዝበሃል የብሉ። ዋ፣ ካብዚ ንላዕሊ? ሕጂ ግን ንዕናይ እሞ፣ ኣብቲ ኣንዳ ክዳውንቲ ኣላ ሓንቲ ኣብ ቬትሪና ዝረኣኽዋ ክዳን ተፈቲኽየን ክንገዝአን ኢና። እውይ፣ ኖ፣ ኖ፣ ሕጂ ትገዝኣለይን ኢኻ፣ በጃኻ ትረፈኒ። ስለምንታይ ይተርፋ? ተሪእኽየን ግን ኣይትኽልየኒ ኢኺ። እሞ እንታይ ድየ ኮይነ ሃነይ? ኣነ እንድሕር እታ ክዳን ፈትየያ ብዘይ መካድንቲ ጫማ ክኽድን ኣይክእልን እየ። ጫማ? ዋ። ደርሆ ዶ ብዘይ እንቃቑሖ ትግዛእ? ይገዛእ። እንታይ ጸገም ኣለዎ? እሞ ኣነ ደኣ በዚሑ ከይሃስየካ ኢለ እንደ ተሰኪፈ። ካብ ሓፍትኺ 10,000 ከም ተቐበልኩ ይነገረትክ እንደ። ዋ፣ 10,000 ናቕፋ ደኣ እሞ ልዕሊኡ እኮ ኢኻ ዘጥፊእካ ዘለኻ። እንታይ? 10,000 ናቕፋ? ኣነስ 10,000 ናቕፋ ክቕበል? 10,000 ዶላር ውሒድኒ እንዳበልኩ ሞሜትካ ኢኻ በልኒ። እወ፣ ኣነ ኣምነ። 10,000 ዶላር ኢኻ ተቐቢልካ? ተቐቢልካዮ ዶ ክትብል ኢላ ደው ኢላትለይስ ኣብ እዝና ከማን ዓጽያ። እወ፣ ክትጭክን። ንሕና ደኣ በዓል ሰናይት ሓፍተይ ነውዲ ዓመት 2,000 ናቕፋ እንድሕር ሰዲደን፣ ክሳብ እታ ትመጽእ ዘላ ኣውደ ዓመት ደደው ኢልና ኢና ነመስግነን። እውይ፣ 2,000? እሞ ኸኣ ናቕፋ? ዮርዳኖስ ከምኡ ትገብር ኣላ እሞ፣ ክንድኡ ወሲኸ ናብኣ ይርጅዖ ኣለኹ። ሕጂ ኸማን ናይዛ ቴሌፎን ኣብ እዝና ዝዓጸኽዋ ዕጽፉ ብሂምቦል ክትሰደለይ እያ ክትርእያ እያ። እዋ፣ ሓንቲ ዶላር ዶ ሕተመሉ ድያ ትሰርሕ? ኣንቲ ንሳስ ደይ ንሓደ ኣረጊት ጻዕዳ እያ ከንቢናቶ። ናይ ካምባና ገንዘብ ከኣ ብካምባና እዩ ዝጠፍእ። ንሳ ዳምዳም ኢላ ኣምጺኣቶ፣ ኣነ ኸኣ ዳምዳም ኢለ ሽርጥ ኣለኹ። እንዲያሞ፣ እንዲያሞ። እህቴ፣ ደሓን ዲኺ? እቲ ብቐዳማይ ዘላለኽና ሴም ሽሙ ወድን እዛ ዓሻ ዊንታን ብሓንሳብ ርእዮም ኣለኹ። ኣበይ? እንታይ ነገሩ ርኢኽዮ? ሎማዓንቲ ኣብ ሓደ ላተርያ ኮፍ ኢሎም ሻሂ ዳሰትዩ እየ ርእየዮም። ነጺኺ ሃዊጽኪ ምጺኽኒ? ዋ፣ ሰናይት፣ እዚ ወዲ እዚ እኮ ፍጹም ኣይፈለጥክዮን ዘለኺ። እዚ ወዲ እዚ ኣዝዩ ሓደገኛ ሰብ እዩ። ዋ። ኣቲ ሄለን፣ ቁሩብ እባ ርእስኺ ስርሕዮ። ፖሊስ ምዃን እኮ ካብ ብዙሕ ነገር የርሕቐኪ ኣሎ። ሻሂ ምስታይ ደኣ ኖርማል። ንሕናሲ ሰለስቴና ምስኡ ዶ ሻሂ ሰተና? ሰናይት፣ እቲ ናይ ብቐዳማይን ናይ ሕጅን በበይኑ እዩ። ሕጂ ንኻልእ ስለ ዝደለያ እዩ ዝረኽባ ዘሎ። ዋ፣ እህ፣ ከመይ ፈሊጥኪ? ምስኦም ዶ ሻሂ ሰቲኺ ኢኺ? ሰናይት፣ እዚ ወዲ እዚ እኮ ኣብ ልዕሊ ትሕቲ ዕድመ ደቂ ኣንስትዮ ናይ ዓመፅ ፈተነ ስለ ዝገበረ ተቐይዱ ከም ዝወፅኣ ኣብ ናይ ፖሊስ መዝገበይ ርእየዮ። ዋ፣ እሞ ተቐይዱ እንድሕር ወፂኡ ተኣሪሙ ተኾነኸ? በጃኺ ኢለኪ ግደፍና። እዚ ክገድፎ ኣይክእልን እዩ። ኣመለኛ ማይ ሰትዩ ጠሪ ድዩ ዝበሃል? ንዓይ እኮ ፖሊስ ኢሉ ዘይገደፈኒ። ዋ፣ ቆፂሩ እኮ እዩ ብሓይሊ ክስዕመኒ ሓሲቡ። እ? ኣንቲ እንታይ ክትብሊ? እሞ ድማ ንዓኺ? ዋ፣ እንታይ ኮይነ ኢልኪ ዳ ዘይቀፈድክዮ? እንታይ ኢለ እየ ክቕፍዶ? ክስዕመኒ ሓሲቡ ኢለስ ክቕፍዶ? ልዕሊ ምቕፋድ ግን ጉንዲ እዝኑ ኣላዲደዮ እየ ከምኡ ምስ ገበረ ክትፈልጢ። እዚ ወዲ እዚ ኸዓ ሓደገኛ እዩ። ስለዚ እቲ ሪቬንጅ ኣዊንታ ከውፅኦ ኢሉ እዩ ዝረኽባ ዘሎ። እሞ ንዓይ ደዊልኪ ካብ ትነግርንሲ ረኺብክዮም ከለኺ ስጉምቲ ዘይትወስድሎም? ኣብ እንዳ ሻሂ ዓቕሚ ሄዋን ዝበጽሐት እሞ ድማ ባዕላ ዝኸደቶሲ ከምኡ ክገብር ኣይክእልን እየ። እሞ ንዊንታ ከታልላ ይኽእል ኢልኪ ትሓስቢ? ልዕሊ ዝኾነት ጓል ኣንስተይቲ እምበር ከኣ። ዋ፣ ምኽንያቱ ዊንታ ልዕሊ ገንዘብ ዘለዋ ኣረኣእያ ትፈልጥዮ ኢኺ። ገንዘብ ምስ ረኣያ ጥራይ ምስኡ ክትጸድፍ እያ። ዋ፣ እቲ ወዲ ከኣ ልዕሊ ዓቐን ገንዘብ ከም ዝሕዝ ትፈልጢ ኢኺ። እውይ፣ ኣቲ ገንዘብ ደኣ ስጋብ ዓንቀሩ። እውይ ኣነ ባዕለይ ኣላልየ ዶ ነገር ኣምጽኤ? ኣቲ ጎቦ ጎቦ ገይራስ ብዛዕባኡስ ሓቲታትኒ እንድያ ደኣ። ዋ፣ እሞ እንታይ ደኣ ትብሊ ኣለኺ? ጌጋ ኣብ ልዕሊ ጌጋ ትደራርቢ ኣለኺ? ዋ፣ ካብ መጀመርታ ባህርያቱ እንዳፈለጥክስ እንታይ ክትገብሪ ኢኺ ኣላሊኽና ንዓና? ዋ፣ ኣነ እኮ ገንዘብ እየ ዝህቦ እምበር ባህርያቱ ዶ ፈልጦ እየ? ገንዘብ ልዕሊ ዓቐን ዝሓዘ መንእሰይ እሞ ድማ ዘይረሃጸሉ ገንዘብሲ ኣብ ምንታይ የጥፍኦ ኢልኪ ትሓስቢ? ኣቲ ሕማቕ ኮይኑ እምበር ከምቲ ዝስደደሉ ገንዘብ ደኣ ዓቢ ትካል እኮ ምገበረ። ግን ከምቲ ዝበልክዮ እዩ፣ ዘይኩርምትኻ ሕጻ ቆርጥመሉ እዩ። ደሓን፣ ሕጂ ዊንታ ኣነ ምንኣሳ ስለ ዝኾንኩ ወላ ሓንቲ ክትሰምዐኒ ኣይትኽእልን እያ። ስለዚ እዛ ጉዳይ እዚኣ ባዕልኺ እንዲኺ ባላሽኽያ፣ ተቐላጢፍኪ ገለ ነገር ግበሪ። ወይ ባዕልኻ ተምጽኦ መዘዝ። ኣነ ከምዚ ክኸውን ኢለ ዘይሓሰብኩ። ደሓን በል እስከ ከይደ። ባቢ። ዋ፣ ኣታ ኣሰባረባ ሕጂ እንታይ ክደሊ ኢኺ? 3000 ኣብ ዝባንኪ ከም መንደዓት ከሎስ ሕጂ እንታይ ክደሊ ኢኺ መጺኺ? እንታይ ክደሊ ኢኺ? ንመን ደኣ እሞ ክልምን? ኣብዛ ጥምይቲ ዓለም ባዕልኻ ስለ ዘምጻእካኒ ዝገበርካ ትገብረኒ ኣይፈልጥን እየ። ኣንቲ ሰብ ዘይትምሕርኒ፣ ኣንቲ መቐስ ኣምጺኦ ዶ ዝጎረሮ ሸኺተ ጋሕ ክብለልኪ። ዋ፣ ነዛ ዘይጥቕማ ገንዘብ ክትብልሲ ንስድራ ሙሉእ ትጠቅም ህይወትካስ ከተሕልፍ? እንድዒ፣ እንድዒ፣ ብኣኽን ወዲ ከማኽን ርኢኽኒ ኣነ ጡቕ ኢለ እየ ዘለኹ። እሞ ሕጂ እንታይ ማለትካ እዩ? ሕጂሲ 5000 ናቕፋ ጥራይስ ኣይትህበንን ኢኻ ማለት ድዩ? እ? ጥራይ? ን5000 ጥራይ ከ ኢልክዮ? ኣቲ ተጸሊዐ ዶ? ዋይ፣ ደሓን፣ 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 ወዲ ኣቦሓጎይ ሕርዚ። ጸላኢና ኡይ ይበል፣ እንታይ ኡይ ደብል ኣለካ? ካብ ሎሚ ጥራይ መርቐኒ እምበር፣ ኡይ ዘይኮንካስ ዕልልልል ኢኻ ክትብል። ከመይ? ጽናሕ እሞ። ብኸመይ? ካብ ሞ ዝመስጎ መሳስጎ። እንታይ ሕጂ ከማን እቲ ጉዕዞ ብኸምዚ እዩ ክቕጽል። እንታይ እዚ? ዋ፣ 10,000 ዊንታ ደቦጭ ፍርዙን እበሃል። ናይ ቆንጆታት ቆንጆ፣ ናይ ጎባልል ጎብለል፣ እምባ ጎኒጸ ከውሒ ዝነድል፣ ዝፈከርክዎ ኣብ ግብሪ ዘውዕል። ዊንታ ዛሬ፣ ኣነ ኸ፣ ኣውሎ ዶ ክብለልኪ ዊንታ ጓለይ ሃብሮም፣ ንጸላኢኣ ብጽውዒት ትግዝም፣ ንፈታዊኣ ኣሽሓት ትግዝም። ሓንሳብ ተዛሪባ ፍጹም ዘይተዳግም፣ መኽበሪት ቃላ ኣማኒኣ ዘይትጠልም ካብለልኪ። ወዲ ሓቂ ነጋሪ፣ እተን ዝሃብካኒ ገንዘብ ቀቢጽካየን ኔርካ ምሽ? ዋ፣ ቀቢጸየን ጥራይ ዘይኮንኩስ ወረ ረሲዐየን። ሕጂ ኸ በጃኻ ባባ ሃበኒ ዝብለካ መሲልካስ ባግ ኢልካ ጸኒሕካ። ዋ፣ ባግ ኣቢልክ ባግ ዘበልክኒ። መጺኽሲ ኣብ ክንዲ ሳርፕራይዝ ትገብርኒ እኮ ኢኺ ኣለፋሊፍክኒ። ደሓን፣ ደሓን ኣጆኻ። ንብሕጂ እታ ሃብቲ ዓይኒ ማይ ስለ ዝረኸብኳ እቲ ጉዕዞ ብኸምዚ እዩ ዝቕጽል። ዋይ፣ ኣቲ ዊንታ ጓለይ፣ ዋ፣ ክቕጽል ምስ በልክሲ፣ ኣይ ገለ ነገር ኣብዚ እዛነይ መቓልሕ መጺኒ። ናይ እንታይ መቓልሕ? ዋ፣ ሓንቲ ግዜ ክቕጽል ኢልኪ ከለኽሲ፣ ከምዛ ደርፊ ናይ ወዲ ትኹል ጅግና ሰራዊትና ክቕጽል እዩ፣ ክቕጽል እዩ፣ ክቕጽል እዩ ዝብል መሲሉኒ። እወይ ባቢ ሽኮር፣ እታ ናይ ልበይ እንዲኻ ደኣ ረኺብካያ። ዊንታ ሃዳኒትከ ክትቅጽል እያ፣ ክትቅጽል እያ፣ ክትቅጽል እያ። ዋ፣ በስመ ኣብ እንዶ ሓደጋ። እንታይ ደኣ ካበይ ኣምጺእካዮ ከይትሓተኒ እንዲኻ? ዋይ! ሱስከ ኣብ ዝተጣሕነ ይጠሓን ሓሩጭ ጥራይ ኣይሰኣን እኳ እዩ። ሱስከ ኣብ ሓበን እምበር ኣብ እንከድዕተት እዩ። እውይ፣ ኣበባብላ ከመይ ወዲ ሹቕ ዲኻ? ከይደ ጥራይ ኣብ ገዛ ንራኸበና። ኤይ፣ ጽፍዒ እኳ ዝደግም፣ ትደግምና እባ ትኾኒ። ኣጆኻ ባቢ። ሕጂ ፌስታ ኮነ፣ ሕጂ ፌስታ ኮነ፣ ሓጎስ ኮነ፣ ሕጂ ፌስታ ኮነ። በልዮ። ሄሎ፣ እንታይ ኣለካ ኢኻ ትብለለይ ዘለኻ 10 ግዜ? ናተይን ናትካን ፋይል እኮ ከይተኸፍተ ተዓጽዩ፣ እታ ወዲ። ሓደ ፋይል ተተዓጽዩ ናይ ካልእ ፋይል ከም ዝኽፈት ኣይትፈልጥን ኢኺ ከይንብል ፖሊስ ኢኺ። እንታይ? እንታይ ማለትካ እዩ? ሰላም ክብለኪ ኢለ እየ ደዊለ። ንሱ ድዩ ካልእ ኣለካ? ካብ ሰላም ዝዓቢ እሞ እንታይ ኣሎ? ብዘይ ካልእ ማልእ ተወሳኺ ዘይብላ ንሳ እያ። ተዓጽዋ ዶ ትኽእል ቴሌፎንካ? ዘየምስሓኪ። ኣታ ወዲ ከይንስሓካ። ከም ኣሕዋት እኮ እየ ከምስሓኪ ኢለኪ። ድሕሪ ሕጂ እኮ ኣነ ንስኽን ኣዝማድ ኢና። እንታይ? ብዛዕባ እንታይ ኢና ኣዝማድ ንኸውን? ደሓን፣ ደሓን። ናይዛ ሕቶኺ መልሲ ቀስ ኢላ ክትበርሃልኪ እያ። ኦኬ። ቴሌፎንካ ምዕጻው ካብ ኣበኻ ኣነ ረጊጠያ ኣለኹ። ሓራይ? ኣየ ዘማይ ትገብሪ። እዛ ዓሻ ንዒቓትና እባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ፣ ሰናይት ሓፍተይ ደሓን ዲኺ? እንታይ ማለት እዩ ደሓን ዲኺ? ዋ፣ እንድዒ ሰብሲ ካብ ደገ ኸዓ ንገዛ ኣቱ እምበር ካብ ገዛ ዶ ንደገ ትወጽእ ኢኻ? ዋ፣ በዓል ባባ ማማ ኣቤል ክሰምዕዎ ዘይደለኹ ሕቶ ስለ ዘለኒ። ጸገም የለን፣ ሕተቲ። ምስቲ ሴም ዝበሃል ወዲ እንታይ ርክብኩም? ምልከተኪ? ዋ፣ ምልከተኪ ዲኺ ኢልኪ? እሂ፣ ሕጂ እውን ኣይምልከተክን እዩ። ኣነ ክንዲ ሰብ ዝኣኸልኩ ሰብ ክሳብ ዝኾንኩ ኣብ ህይወተይ ማንም ሰብ ኣይምልከቶን እዩ። ኣቲ ንዓይ ዲኺ ብኸምዚ ትምልስለይ? ኣነ እኮ ዓባይ ሓፍትኺ እየ። እሞ ናይ ዓባይ ሕቶ ዘይሓተትኪ? ደሓር ከኣ እስኺ ኣብ ምዕቡል ሃገር ትቕመጢሲ፣ ከምዚ ቀሸም ዝኾነ ሕቶ ክትሓቲ ተጸበኹኺ። ጽቡቕ ደሓን። ሄለን ሓፍተይ መጺኣ ኣላ። ትምጻእ። እንታይ ደኣ እሞ ሄለን? እንታይ እያ ክትገብር? ሄለን ዶ? ዝኾነ ይኹን ወዲ ብመልክዑን ብገንዘቡን ዘየዕሽዋ ሓፍትኺ። ጅዲ፣ ዝኾነት ጓል ንነብሳ ከምዚ ትብልዮ ዘለኺ ኢላ እያ ትገልጻ። ኣነ ዓሻ እየ፣ ኣነ ሕማቕ እየ፣ ኣነ ኣይረብሕን እየ ትብል እሞ ኸኣ ርእየን ሰሚዐን ኣይፈልጥን እየ። ኣቲ ምውርዛይ ገዲፍኪ ዝተሓተትኪ ሕቶ እንዶ ብግቡእ መልሲ። ዋ፣ ምስ ሴም እንታይ እዩ ርክብኪ ኢልክኒሲ ኣይምልከተክን እዩ እኮ ኢለኪ እየ። ዶስ ንምስክርነት ኮነኪ ኣብ ቅድሚ እዚኣ ክደግመልኪ ኢኺ ደሊኺ? ዋ፣ ናይ ብልብኺ ንሰናይት ሓፍተይ ከምኡ ኢልኪ መሊስክላ? ንስኺ እውን ከምኡ ኢልኪ እንተሓቲትክኒ፣ ቃላተይ ክውድእ፣ ጎረረይ ከቑስል ስለ ዘይደሊ፣ እታ መልሲ ንኽልቴኽን ተማቓልኣ ጥራሕ እየ ዝብለኪ። እዚ ኣመላልሳኺ ግን የዋጸኪ ድዩ? የዋጽኣንን ፈረቓን። እዘን ነዚ መዳነገሪ ሴም ዝተተኹባሉ ዘይጠቕማ ገንዘብ ዘናብራኺ ከይመስለኪ። ንሱ እውን ተጠቒሙ ምስ ጓሓፈኪ፣ ጽባሕ ደኣ መጺኺ ይቕሬታ ከይትሓቲ። ሕጂ እውን እታ ናይ ዓንተወይ መልሲ እየ ክደግመልኪ። ኣነ ክንዲ ሰብ ዝኣኸልኩ ክሳብ ዝኾንኩ፣ ንነብሰይ ልዕለይ ዝሕለቐላ ሰብ የለን። ዊንታ፣ ኩሉ ትብልዮ ዘለኺ ሓቂ እንድዩ። ሕጂ ግን ንሕና ንብለኪ ዘለና ስምዕና። ሴም ቅድሜኺ ንዓይ እዩ ፈቲኑኒ። ኣነ ድማ ነቲ ስዲ ተግባሩ ግቡእ መልሲ ሂበ የፋንዮ። ርኢኺ ዶ ስዲ ምዃኑ? ኣብ ሄለን ዝፈተኖ ምስላጥ ምስ ኣበዮ፣ ንዓኺ ንሪቬንጅ ኢሉ እዩ ሒዙኪ ዘሎ። ሒዝኒ ኸኣ? ርግጸኛ ዲኺ? እዋ። ርግጸኛን ፈረቓን። ንዒ ስምዕዮ። ሄሎ። እንታይ ኣለካ ኢኻ ትብለለይ ደለኻ 10 ግዜ? ናተይን ናትካን ፋይል እኮ ከይተኸፍተ ተዓጽዩ እታ ወዲ። ሓደ ፋይል ተተዓጽዩ ናይ ካልእ ፋይል ከም ዝኽፈት ኣይትፈልጥን ኢኺ ከይንብል ፖሊስ ኢኺ። እንታይ? እንታይ ማለትካ እዩ? እንታይ እሞ እዚ? ኣንቲ ሰብ፣ እዚ ወዲ እዚ ኣይዋጸክን እዩ። ንኽንደይ ደቂ ኣንስትዮ ደም ዘንብዐን ብኽንደይ ደቂ ኣንስትዮ ዝተጻወተን እዩ ንብለኪ ኣለና። ዊንታ ሓፍተይ ኣስተውዕሊ። ቀኒኣትለይ ኣይትበሊ። ቅድሜኺ ከም ዝተፈተንኩ ብጭብጢ ርእየኪ ኣለኹ። ኣብ እንዳ ፖሊስ ዘሎ ሪከርድታት እንተትርእዮ ከኣ እሞኒ መስካሕካሕኪ ነይርኪ። ስምዓኒ እንዶ፣ ዕላማ ኣለኪ እንዶ? እወ ኣለና። እሞ በቃ፣ ኣነ ኸኣ ነዚ ሰብ እዚ ብዕላማ ስለ ዘቕረብክዎ፣ ዕላማይ ኣብ መፈጸምትኡ ክሳብ ዘብጽሖ ግደፋኒ። እዋእ፣ ናይ ምንታይ ዕላማ? እንታይ ፈቲኽዮ? ብገንዘቡ ተታሊልኪ? ኣይኮነን። እንታይ እሞ? ንስኽን በይንኽን ጥራይ ለባማት እንድዩ ዝመስለክን ኮይኑ። እንታይ ደኣ እሞ? ክትምርዓውዮ ደሊኺ ከይንብለኪ፣ ነብሪ ዝኾነ ሰበይቱን መዋሊቱን ከም ዘላቶ ትፈልጢ ኢኺ። እዋእ፣ ምስኡ ካብ ትኸዲ እኮ ሳምንታት ሓሊፉ እዩ። ኣብ ፈቐዶ ቦታታት ሕሉፍ ሓሊፍኪ ገዝኡ ከም ትኸዲ ፈሊጠ እየ፣ ሓራይ? እዋእ፣ እዚ ንባዕለይ ዘይነግረኪ። እወ። እ? እወ። እሞ ከም ድሌቱ ይጻወተልኪ ኣሎ ማለት እዩ። እውይ ኣነ ውርደት። እውይ ኣነ ፍሽለት። እውይ። ደሓን፣ ደሓን። እጻወተለይ ድዩ ደሎ፣ ይጻወተሉ ድየ ደለኹ፣ ደፋእ ኢልኩም ክትርእዩ ኢኺ። በጃኺ ኢለ ክግደፍና። ንስኺ ድሕረይ ጸሓይ ዝረኣኹ ቆልዓ ኣይትዕሽውንን ኢኺ። ዋ፣ ብዛዕባ ጸሓይ ተኾይኑ ከኣ እሞ፣ ሄለን ከኣ ድሕረይ ጸሓይ ስለ ዝረኣየት ንዓይ ክትምዕደኒ ኣይትኽእልን። ንሱ እሞ ጽንሓልኪ፣ ይጻወተልኪ ከም ዘየሎ ግን ሕጂ ንዓና ክትእምንና ኣይትኽእልን ኢኺ። ክብረትኪ ሂብኪ ገንዘቡ ምርካብ ከም ዓወት ትቖጽርዮ ተለኺ ግን ትጋገዪ ኣለኺ ጥራይ ክብለኪ ዝኽእል ሓራይ። ኣብ ነብሰይ እሞ ፈጺመ እንድየ ዘየቕርቦ። በጃኺ ኢለኪ ስቕ በሊ። ኣብ ባሕሪ ኣትዩ ማይ ከይጠልቀየ ዝወጸ ርኢና ኣይንፈልጥን ኢና። ምሽ ዶ? እዋይ ጽብቕቲ ኣጋጣሚ። በላ፣ ኣብ ባሕሪ ኣትዩ ማይ ከይተጸየቐ ዝወጽእ ሰብ ከም ዘሎ ብግብሪ ከርእየክን እየ። ሄሎ ሴመይ፣ ከመይ ውዒልካ? ሄይ ዊንቲ፣ ከመይ ውዒልኪ? ጽቡቕ። እሞ ሎማዓንቲ ደኣ ከመይ ኢና? ምሸት ንራኸብ ዲና? ኬፍ ዘይንራኸብ? ኢሂ ደኣ ሓቲትካኒ። ቆጸራ ዲኻ ሒዝካ ኾንካ? ዋእ፣ ከመይ ገይረ ቆጸራ ክሕዝ? እንታይ ደኣ እሞ ትብል ኣለኻ? ሎሚ ግን ናይ መጨረሽታ እያ፣ ብሓንሳብ ኢና ንሓድር። ኣንታ እንታይ ኢኻ ትብል ዘለኻ? እወ፣ ክሳብ ሕጂ እኮ ኣነ ጥራይ ዘዝበልክኒ እንዳተኣዘዝኩኺ ዝኸይድ ዘለኹ። ንስኺ ግን ዝተፈላለየ ምኽንያታት እንዳፈጠርኪ፣ ወላ ሓንቲ መዓልቲ እውን ትኹን ድሌተይ ኣማሊእክለይ ኣይትፈልጥን ኢኺ። ኖ፣ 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 ሎሚ እሞ ኣይትሕሰቦ። ኢሂ፣ ሎሚ ኸ እንታይ ኮይነ ኢኺ ክትብሊ? ማይ ሃሪሙኒ ኣሎ። ኣቲ እንታይ ኢኺ ትስኺ? ፍልይቲ ፍጥረት ዲኺ? ኣብ ወርሒ ሓንቲ ሰሙን እምበር ሰለስተ ሰሙን ድዩ ዝናብ ዝሃርመኪ? ዋእ፣ ኢሂ እንታይ ዘህውኽ ኣለካ? ንዓይ ንቐጻሊ ዶ ኣይኮንካን ትደልየኒ? ያኺ ብዘይካኺ ንዓይ ዝተጻወተትለይ ጓል ሄዋን የላን። ጓለይ ዓቕሊ ግበር እንዳበልካ ዓቕለይ እምበር ጸንቂቕክዮ። ህውኽ ዝብኢ ቀርኒ ነክስ እባ ኣይትግበሮ። ናተይ ጭርሖ ኸኣ ትፈትወኒ እንድሕር ኮንካ ተጸበየኒ እያ ትብል። ክሳብ መዓስ እየ ክጽበየኪ? መን ስለ ዝኾንኪ እየ ኸ ክጽበየኪ? በቃ እሞ እንድሕር ዘይትጽበየኒ ኮንካ ኸኣ ሕቖኻ ሂብካ ንወድእ። ዋ! ንዓይ ከምኡ ኢልክኒ? ገንዘበይን ንብረተይን ወሲድክስ ሕቖኻ ሂብካ ኺድ ኢልክኒ? ገንዘብ ጓል ኣንስተይቲ ናብ ጓል ኣንስተይቲ፣ ገንዘብ ዓመጽ ከኣ ብዓመጽ ከም ዝጠፍእ ከርእየካ ኢለ እየ። ዋይ! በሊ ጽንሒ ጽንሒ ከርእየኪ እየ። እዘን ወሲድክየን ዘለኺ ሽሓተይ ከመይ ገይረ ከም ዝመልሰን ከርእየኪ እየ። ሕራይ ዶ? ክቖራርጸኪ እየ፣ ክቐትለኪ እየ። በል ክትፈልጥ፣ እዚ ትዛረቦ ዘለኻ ዘረባ ኣብዛ ሞባይል ሪከርድ ኣሎ። ሓፍቲ ፖሊስ ምዃነይ ከኣ ስለ ትፈልጥ፣ ሕጂ ከይደ ሪፖርት ክገብሮ እየ፣ ኣብኣ ክትረኽባ እያ። እ? ዋእ፣ እ? ከተእስርኒ? ዋእ፣ ኣይትውዕልዮን እባ ትኾኒ፣ ዊንታ። ምሽ ዶ? ንስኻ ኣብ ልዕሊ ደቂ ኣንስትዮ ኣሓተይ ትገብሮ ዘለኻ ግፍዒ እንተዘይገዲፍካዮ፣ ገና ኣነ ኸኣ ኣብ ርእስኻ እየ ዘለኹ። ክትፈልጥ ከኣ፣ ኩሉ ትኣትዎ ቦታታት ፈሊጠዮ ስለ ዘለኹ፣ ብደቂቕ፣ ብደቂቕ ክከታተለካ እየ። ኣህ፣ ደሓን፣ እዚ ኩሉ ባዕለይ ዘምጸኽዎ እንድዩ። በለ ሓንቲ ክልምነኪ። ከምዚኣ ገይረ ሸሪጠዮ ኢልኪ በጃኺ ንዝኾነ ሰብ ከይትነግርለይ። ምሽ እንታይ ትብል ወደይ? እ? ንስኻ ንዮርዳኖስ ከም ዝሸረጥካያ፣ ኣነ ድማ ንዓኻ ከም ዝሸረጥኩኻ ጀምዓ ብምሉኦም ኣኪበ ኸኣ ነግሮም ኣለኹ። ዋእ፣ ዋእ፣ ኣቲ ዊንታ፣ ኣቲ በጃኺ ኣቲ ዊንታ። ናይ ዳምዳም ገንዘብ ብዳምዳም እዩ ዝድምደም። ያ ሕሙም ዋሒድ። ካብ ድሕሪ ሕጂ ናብዛ ቴሌፎነይ ገጽካ ከይትድውል። ሽሩጥ እየ ሽሩጥ። ኣህ፣ እዋይ ዊንታ፣ ኣህ፣ እውይ መጻወቲ ኮይነ። ሃ፣ ሕጂ ኸ ሕቶታትክን ተመሊሱ ዶ ክልተ ለባማት? ብልክዕ ተመሊሱ። ንበይንኽን ለባማት ኢና ጥራይ ኣይትበላ። ዘይቅየር ሰብ የለን፣ ሓራይ? ዋው፣ ናይ ብሓቂ ኮሪዐልኪ። ክትፈልጣ ኸኣ፣ ነዞም ንዳምዳም ከም ስራሕ ሓሲቦም ንደቂ ኣንስትዮ ኣሕዋተይ ዳምዳም ዝብሉ ዘለዉ በጋሚንዶታት፣ ኣነ ኸኣ ጸረ ዳምዳም ጉጅለ ኣቑመ ንባዕለይ ዳምዳም ክብሎም እየ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም።